زي خبركم تخطاتلتنا حجي أفريقيا أب سومنزي سومناوي بعوض أرجايز دالو أبرادي إرنا بزعبو زملكت أتكرو فليز بلي مزي أب إسرائيل تخسيت زلو خونتات بزتحاز كنزرارب عوض أب مسمرالو عوض أرجاي أودينس ناي إيرنا حدش يكون كان أبرادي إيرنا بزح مدبات دالي خاخة بفلاي دمافتا أفريقيا أب سومنزي بالمدب مالتيو نلومي أفريقيا أب سومنزي براديو زي كونت كمزي بزوم لا تزراربنا إنا كن إهن مين كن بهالله أبزي زحلف سلست أربعة معلتات فوليا أرستيا غلبوا عالم السحابة قدامه نصد ما انتايو إسرائيل دحرتي كذا حماس فنتي سمعتيهم زجبروا متقعته توزن لا جبر ملسي عالم ملو أبزي زارب زلو هجرات أفريقياون لك عم تخلق في العالم أبز قدايزي عبي شفنا هيبنو أميدياتاتن ولا أب مجلساتن سمع لنا مو هجرات أفريقيا أبزنا إسرائيل فلسطين من قداين تايمر جزئين حيزن زلوها بلك هجرات أفريقيا أنا بالكلنا على 54 سنين جن من البات نايتن فريز بلاوي مجلسات تستفل يزود أسكع وتالو سلام ما صبوك أنا هاكون تسا قبر عدم كان خيارني لي ولا كوجاتشات زي كونكو أجي هجرات أفريقيا أنا بكرنا 54 هجرات عندين جن مجمع عند حبرة أفريقيا رينا حبرة أفريقيا بهتص دويلو ناب تنقلتي وجنات ناب ناي زرب ما أدي ونا بسلام ما أدي خملا ساي كوف كبلا يتصوي له جن أمونغو أفريقيا وين هجرات استفلا رأي مرقت له نابنت دبو أفريقيا جيبوتي السودان مس فلسطين صقع حزاخ الله بعد كينيا زي غانا عندنا دمو خالات أفريقيا دماني إسرائيل بمدقاف نتي كينات دو قبل توعنا الله جن أبزن خنري أدرنا من منتهي نعمل دو أفريقيا من منتهي فلسطين دقيفة نحريلنا دو أفريقيا نوح جزء أبتحتي أبارتايد سلز نبرت بناي سعدو تجزأ تمسلمت زبزحهم كله بتم 5% سعدو ترايم دجزوني رمتي أبارتايد جزء حجي كأزي أب إسرائيل دول خناتات دما أبارتايد يوم دولو مخنياتو إسرائيلاوين بريفيليج ويكاد أبليتو انتهي بهال بريفيليج كم زي حلفة ذهب زيادة نوع حلفة ذهب نفلس طبعا ما تشوف لك إلى مين مثلا حسبوا كم لك كم أبارتايد يوم دريو جدو أفريقيا بخمو يوم أو يوم ما دلوا إسرائيل فلسطين دقيقة من إسرائيل تو يوم ما دلوا بعد السودان كأني من البات مستناي أب السودان أبتي ناي عرب ليجس لازم نبرد بتي حرق زيت تذكرت خلينا نبزينا صريحنا نبرنا زين ثلاث نود بحالا أمس زخنا مس إسرائيل زرب يلن سلام يلن قالن يلن تبد دسري نص بحالا أبالي أنا راح جي قربتي ترامب أمريكا مسمت قربتي أقراري بوم نيرو جي خا السودان بعلا بكينات هذا اللي بحر حجون بزح ما السودان سيريس كنوس داين خل المهنياتو بعلا بكينات هذا لا جيبوتي زماني ما كلاي منقستي بلان ما كلاي منقستس فريسيو بالي كاليوا يبلان مبر بحبشا هجرات أفريقياسي نبتي كلتي وجنات نبني سلام أدخل كوف كبليهم توي عمد الله صح جزء حرك بجيوغرافي من البحث أفريقيا اللي نزاربو لزلنا تحت السهرة أفريقيا عنديو بوليتيكا ملكعو مس ما كلاي مبرق أساسره زي سمين أفريقيا كفالو السيو زيادة أنصار إسرائيل ترير مرقس يزنبرو بفلاي كاب سهرات عسكان لا زلو كله بمعرب أفريقيا خاب على المالي تحسكا كالوت مالتيو زياتن كاب تخيل ساب سهرة أفريقيا استفل مرقس زحزر لوادين أبنت جبسي مس إسرائيل مس زلوان ويح متأثر تاريخ نبعلو تزوبا غزاون مس جبسي قربا سلا زخونه زغلو تتحيزو نتاون حدقا زلو سلا زخونه بعد جبسي موروكو ليبيا تون كلهم بلعد زلوها ويساله سهرة زلوها هجرات انتي يسنكه مساسال مرقص اللي اندحزاز زلوها ويسفلالين يوم نبزحتن مغرب هجرات نبل نبزحتن مس فلسطين زغونا مخنياتو مس فلسطين مابتي كمي لك عندنا 5 عامات مس اب جبت امونغو جبتن سوريان مس كالوت هجرات عرب كينن عندنا بتاتكي عنا انيرا لك عبز على شدشته ابزغنيات الزوا عندنا زي
حجي مبزحتن زين مغرب نبلن هاجرات سمين افريقيا بزح غيزي مس فلسطينيين دولولا ግን ኣብዚ ሓደ ፍሉይ ደሎ እዚኦም ናይ ግብፂ ሕጂ እዚ ሲሲ ካብ ኣብ ፕሬዚደንት ካብ ዝኾና ትሒዙ ንውሕስነቱ ክብል እውን ዝያዳ ምስ ዲፕሎማሲ ዝገብር ዘሎ መስል ምስ እስራኤል ብዙሕ ግዜስ ምስ እስራኤል ዳርጋ ኣብ ፅቡቅ ኩነታት እዩ ዘሎ ክንብሎ ንኽእል ወላ ንሓማስ ኮንዶም ንገብሮም ወላ ዓጢዎም እዩ ዘሎ እኮ በቲ ናይ ቦርደር ናይ ግብፂ እንድሕር ርኢናዮም ዕፅዋት እዮም እኮ ክኣቱስ ኣይፍቀደሎም ተዓፂዮም እዮም ዘለዉ underground tunnels ገይሮም ድሕር ዘይከይዶም ማለት እዩ ሕጂ እቲ መርገፂ ፈላለን ድዩ ፍሉጥ እዩ እቲ መብዛሕተን ናይ መግረብ ሃገራት ምስ ፍልስጤምየን ተደው ብላ ግን ሓደ ዲፕሎማሲ ዝጀመራ ከዓ ነይረን ምስቲ መንሽሙ ምስ መፀ ፕሬዚደንት ትራምፕ ምስ መፀስ ከም በዓል ሞሮኮ ማለት እዩ መብዛሕተን ሃገራት رئيتوس تغيري ولا بحال قطر يقطع ولا امارات يقطع سعود عرب كسب تزررت قريبا يا رامس اي غبرون مثلا كن اي حجي دا درجات تغيري نيرو كن حجي خمس خينات كما تخلخ ماليسي ندحب دملس معناته معاقل تسب تين هاجرات معاقله تصقع حزا حجي تي ني افريكا سي حدا مرقتين كنا نخلينا ዝተፈላለዩ ትመርገጽ ወላ ኣብቲ መግረብ ንባዕሉ ሕራይ ኣብዚ ጉዳይ እዚ ኤርትራ ኸ ምናልባት ስጋ ሕጂ ብወግዒ ኤርትራ ዝሃበቶ መግለፂ ወይ መርገፂ ብዙሕ ሰብ ግምታቱ ይዝህብ ኤርትራ ኩሉ ግዜ ድሒራ ተውፅኦ መግለፂታት ኣሎ ኣብዚኣ ዘላ እዋን ግን ክሳዕ ዛ ንስኻ ንዘራረበላ ዘለና ዝኾነ መግለፂ ወይ መርገፂ ናይቲ መንግስቲ ኣይተሰምዐን ናይ ዝሓለፈ ታሪክ ኤርትራን ፍልስጤምን ኤርትራን እስራኤልን ኣብ ዝብል ጉዳይ ኣብ ግምት እቲኻ እንታይ መርገፂ ዝሕዝ መስለካ መንግስቲ ኤርትራ መብዛሕትኡ ግዜ ክድርስዖ ኮይና እምበር ናይ ፍልስጤምን እስራኤልን ግጭት ኮ ዓመታዊ ዳርጋ ዓመት 200 ኢኻ ማለት ከምዚ ዓበይቲ ክኸውን ከሎ ግን ሕጂ ንኣብነት ዓበይቲ ግንባራት ክትንክፍ ይኽእል እዩ ካልእ ግንባራት ካብ ሓማስ ወፂኡ ኩለን ማዕበራት ማዕከና ዜና ብዛዕባኡ ስለ ዝዛረባ ዘለና ኢና ናብኡ ገፅና ንኸይንዛረብ ዘለና ኤርትራ ድማ ብዙሕ ግዜ ኣብ ከምዚ መግለፂ ተውፅን እያ ንድሕራ ዝተውዒልካ ኮይንካ ስጋብ ሕጂ ወላ ሓንቲ ተዛረቡና ኣለዉ ብዛዕባ ጉዳይ እዚ ቀደም ኣብ እንታይ ኣብ ናፅነት ዝነበረ ግዜ ድዩ ፍልስጤም ብዙሕ ኣብቲ ናፅነት ኤርትራ ኣይደገፈቶን ነይራ መስለኒ ሕጂ ኣብ ፍልስጤም ዘለዎም ኣርኣያ ቁርብተይ ብፍላይ ህግደፍ ክንብሎም ዶላ መንግስቲ ኤርትራ ክንብሎ ኣብ ፍልስጤም ዘለዎም ኣርኣያ ቁርብተይ ከምዚ ምስኦም ሰይኮኑን እዮም ብዙሕ ግዜ ድሕራ ዝተውዒልካ ኮይንካ ወላ ኣብቲ ኩሉ ግዜ ዘውፅኦ መግለፂ ንሰላም ንገለ ክኾን ይኽእል እምበር ንፍልስጤም ከም ነፃ ሃገር ክትኮን ኣለዎ ኣፎም ኣውፂኦም ኣይዛረቡን እዮም ንፁር መርገፂስ ኣይኮነን ንፁር መርገፂስ የብሎምን ሕጂ እውን ኣይወፁን ኣለዎ ወላ ሓንቲ ነገር ኣይሰማዕኹን ወላ ይረኣኹን ኣለኹም እምበርከ ምስ ኣብ መንጎ እስራኤልን ኤርትራን ዘሎ ዝምድና ዝሓለፈ ናይ መወዳእታ ሰማዕናዮ ኣምባሳደር ናብ ኤርትራ ዝተላእከ ብእስራኤል መንግስቲ ኤርትራ ነቲ ናቱ ክሬደንሻልስ ከይተቐበሎ ነዊሕ ስለ ዝገበረ ከም ዝተመልሰ ወገን እስራኤል ሰሚዕና ኤርትራ ወላ ሓንቲ ይበለትን ዝምድና ኤርትራን እስራኤልን ከመይ ዘሎ መስለካ ምናልባት ኣብ ሚድያ እንትኸታተልካ እስራኤልን እኮ ካብቲ ጋዛሕተለ መፂ እዩ ካብቲ ሓደ ግዜ ብፍላይ ኢራን ናብ ደሴታት ናይ ኤርትራ ታሽም ተዋሂቡ ኣሎ እንታይ ይበሃል ማዓስከር ገብር እያ ገለ ካብ ዝበሃላት ሒዙ ዓብይ ንድሕር ዝዝክር ኮይንካ በስመራ ዓብይ ናይ እስራኤል ኤምባሲ ነይሩ ኣብዚ ሕጂ ግዜ ግን ብዘይ ኤምባሲ እዩ ዘሎ ብዘይ ኣምባሳደር ማለት እዩ ዳርጋ ናብ ቆንስል ደረጃ ውሪዶሞ ኣዝዩ ትሑት እዩ ዘሎ ንድሕር ኣብ ቆንስል ወሪዱ ወይ ከዓ ኣብ እንታይ ይበሃል ከምዚ ፈፃሚ ጉዳያት ድሕሪ ወሪዱ ዲፕሎማሲ ወሪዱ ኣሎ ማለት እዩ ነዚ ከም ናይ ቀደም ኣሎ ክንብላ ንኽእል ኢና ኣብ መንጎ ኤርትራን እስራኤልን ዘሎ ዝምድና ኦኬ ሕራይ ዓወት ካልእ ምስ ተታሒዙ ዝመፅእ ምናልባት ናይ ኣፍሪቃ ሃገራት ወይ ድማ ሕብረት ኣፍሪቃ ኣብዚ ናይ ኣህጉራዊ ጉዳያት ከምዚ ዝኣመሰለ ዓበይቲ ፍፃሜታት ክላዓል እንከሎ ዘምፅኦ ድምፂ ወሳኒ ይኮነን ፀሎቱ እውን ኣይኮነን እዚ ምስቲ ዘለዎን ምናልባት ፀንሐ ናተን ድሕረ ባይታ ክኸውን ይኽእል እዩ ግን በንፃሩ ከዓ እዘን ሃገራት ኣፍሪቃ ከዓ ከምዚ ዝኣመሰለ ዓበይቲ ጉዳያት ክመፅእ ከሎ ወላ ሰን እውን ንጉዳይን ረሲዕን ዳርጋ ሜድያታት ብምሉእ ናይ ኣፍሪቃ ናብቲ ካልእ ጉዳያት እዩ ዝጎይ ንኣብነት ሜድያታት ናይ ኣፍሪቃ መብዛሕተን ኣብዚ እዋን እዚ ብዛዕባ ናይ ፍልስጤምን እስራኤልን ዝዛረብ ዘሎ ሃገራት ኣፍሪቃ ተረሲዐን ክትብል ትኽእል ኢኻ ከምዚታት ክመፅእ ከሎ ይርሳዕ እየን ኣብ ካልኦት ሃገራት ኣፍሪቃ እንታይ ፍፃሜታት ይካየድ ኣሎ ብዛ ሰዓት እዚኣ
ምናልባት ዓበይቲ ዝፈለጥካ ተሎ ኣብ ካልኦት ሃገራት ከም ዝረኣናዮ ኣብ 4-5 ከምዚ ናይ ሰንሰለት ዝተኣሳሰረ ዕልዋ መንግስቲ ተኻይዱ ካብ ሱዳን ኣትሒዝካ ጫድ ኣቕዲሙ ድሕሪኡ ማሊ ኒጀር ጋቦን ታሕቲ ወሪዱ ኩሉ ዕልዋ መንግስቲ ተኻይደሉ እዘን ሃገራት እዚአን ሕጂ ኣብ ትሕቲ ወታደራት እየን ዘለዋ ኣብ ትሕቲ ዲሞክራሲ እውን የብለን ሕጂ ንኣብነት ኣብ ማሊ እዚ ጉዳይ እዚ ተጠቂሞም እዚኦም ዕጡቃት ካብ እዚኦም ናይ ተቋረፅ ዕጡቃት ቅድሚ ሕጂ እውን ሃገር ክምስርቱ ዝሓሲቦም ነበሩ ከቢድ መጥቃዕቲ እዮም ዘካይዱ ዘለዉ ናብ ማሊ ኣዝዩ ገፊሕ መሬት እውን ሒዞም ኣለዉ ፈረንሳ ከዓ ስለ ጠቅሊላ ወፅያ ዘላ ውድብ ሕቡራት ሃገራት እውን ወፂኡ ስለ ዘሎ እዚኦም ናይ ዕጡቃት ናይ እስላማውያን ዕጡቃት ክንብሎም ንኽእል ኢና ምክንያቱ ብሽም እስላም ስለ ዝዛረቡ ቀሳቀሱ ሕጂ ኣዝዩ ሰፊሕ መሬት እንዳሓዝዮም ዘለዉ ከምቲ ቅድሚ ሕጂ ቅድሚ 12 ዓመት ገይሮሞ ዝነበሩ ድማ ሃገር ናቶም ክምስርቱ ክእሉ እዮም ሕጂ ኣንደበት ምክንያቱ ሓደ ፈረንሳይ የላን ውድብ ሕቡራት ሃገራት የለን ወላ ሓንቲ የለን ሰራዊት ናይ ማሊ ድማኒ ረዋ መንግስቲ ዝካየዱ ግን ወላ ሓንቲ ዝገበሮ ለውጢ የለን ሕጂ ንኣብነት ኣብ ማሊ ጥራይ ድሕሪ ኢና ኣብ ኒጀር እውን ከምኡ ወላ ቡርኪና ፋሶ ሕጂ እቲ ፀጥተንሲ እንዳባእሰ ይመፅእ ማለት እዩ እንዳተመሓሸ ኣይመፅን እሱ ከዓ ከም ሰንሰለታዊ ዝኾነ ሽግር ኣጋጢሙሉ ናብኡ ድሕሪ ኢኻዮ ማለት በዚ ብዛዕባ ሶማል ድሕሪ ከይና ደርቂ ኣሎ ክንደይ ዓመታት ዝገበረ ክንደይ ሚልዮናት ሰባት ናይ ተፀበይቲ ረድኤት እዮም ኮይኖም ዘለዉ ዳርጋ ኣብ ኣፍሪቃ ሲ ኣብ ብዙሕ ቦታታት ሽግር ኣሎ ክንብል ንኽእል ኢና ግን ኣፍሪቃ ኣፍሪቃ ሲ ከምዚ ሕብረት ኣፍሪቃ ዝበሃል ፈሪር ዝኾነ ውድብ ስለ ዘይኮነ ዝገብሮ ነገር የብሉን ኩሉ ግዜ ካብተን ሓይላት ሃገራት ይፅበእ ምክንያቱ ንኣብነት ኣፍሪቃዊ ሕብረት ሲ 70 ሚእታዊት ባጀቱስ ናይ ወፃኢ ሃገራት እየን ዝምውልኦ ሕጂ ሓይሊ ኣፍሪቃ ዝበዝሐ ዝኾነ ነገር ክገብርስ ሓይሊ የብሉን ክንብል ንኽእል ሕጂ ናቶም ገሪፎም እዮም ናብ ናይ እስራኤል ገለ ዝዛረቡ ብዙሕ ግዜ وكالئ مز تحز زغل تايو أب كالئ هجرات زقاتم أفريقيا مبزحت جزية تتصبايت سلا زغنات أفرايت تايكوناتنا بزح قدرات ولا كواتنا تا تزبزح معدنات ولا نترى نجارات كاب أفريقيا أزمة استخونة جن ولا كم مجبت حسكات تتصبايت يا أب كالئ هجرات زقاتم في تسامي بقت تاينا أفريقيا تسألوها نابنت أب يوكرين راشان زقاتم مغناتات حسرت أخلي أب أفريقيا قاتمو بفلاي أب كالوتنا قاتمو ديو أزن أي فلسطين إسرائيل زقاتن موقع بغزة مس مقانو قيب حرونا افتخباب سلزلو دروني أمريكا مراقب كيدنا لو أنا بتوتا حدا نايس تشجر كم زلو فتير له أزن أفريقيا هجرات أفريقيا بفلاي دما إيرترا بتركبو وجن انتي تسقم كم سخل الكاتجمت عجي حسبون إسرائيل كل وايا بقيب حري بتي شاف يعني إيش هذا عمر ولا زي باب إلمن دبولا زي انتهت ولا نحر عطيه موكو لو كنت قبل بلاي علم ملو نقدون درجة سرنا عم شيء بيتايتنا علم نقد بويد محلله بس غير بحريد محلله حجي عمت أستات 10 شح مراقب ناي نقدي مالا لسابق غير نقدي مالا لسا هو حجي بزح نابز بفلاي نابزي نبرع أفريقيا دلوا هجراسي بوين زتكما دحرينا مالاتي خب إسرائيل دمت بزح أفريقيا تكم نجارات هلو ناي تكنولوجين إسرائيل أبزح جي قربا جيزي بزح دبلوماسية تعرضات تقبر نيرا ما أفريقيا هجرات بفلا حرشاد ملكت تكنولوجيا حرشاد ملكت بزح هي بس تقبر كنيا مخنياتو دبلوماسية أتم حاجة سلز نبرة ولا بحبرة أفريقيا وين كم تعذبت تكون بزح جيزي حكيتا كساح جيت سنة تجار لا تسعر لي أنا نيراها حج إسرائيل سي دبلوماسي أمس أفريقيا تحيلي أتصنعها أبحث زربات ناي حرشان ناي تكنولوجيا حرشان لأن نجارة تبركت ويكات مثلا هجرات تعابيرات صرح جن زي قد خينا سي كم تناي يوكرين نعمت ناي مجبي واحد زقات أما أبناء إسرائيل انتهي خجات أميل كان حاسب كاس أنا بزح دايرين دقات أم جن زي ناي كم زبلون زي ناي نقدر نحرس عاطي وجن أو بتصحني أي مثلاً لا أوز بتصح قلنا من أربعة أبو طبعاً بقولن كأتهسة هون
أفريقيا إسرائيل مس أفريقيا زيادة تجبر زمدنا كله زغنا زمدنا متشم ربحها مزانزي كان هاتاتو جن إسرائيل زيادة سقطت له زمدنا أنا بنت مس رواندا أنتنيرو إرتراوين نمسقواقي مبزحتو إرتراوين ناب رواندا نملاسي حجي ناي حماس كونتات تفطير له متصتا حزب بزح سقمتات كوسد كم زغل تقمتيها እቲ ናይ ምስጓግ መደብ ክትቅፅሉ እያ ዝብል ወይ ከምኡ ዓይነት መደባት ክትቅፅሉ እያ ዝብል ይህሉ ዶ ተስፋታት كل غالي نانو تايدي حج مسيلكا تكونتات نأمنت عبد مونغو دقفتن تقاومتن ناي إرتراويان قاتي مزقني بأستات كنعزبو خمس قننا من قص إسرائيل بعبي باتوكرو يختم تنيرو ولا بنيامين نتنياهو غيتر بقدام مينستر بنيامين نتنياهو غيتر فيت زاري حجي قال نجار كجوبريهم دعي كلهم تقليلهم تراك يسقوم كلها ناس سقات نيرنا مهنياتوس توم كله تي دقافين تقامين ده تسويقو سابيك خيد ويكا أنت قبل حد شيء ود يعني عسرة شيء قليم كادخون حجي إذا أكونتاتن كله يوز كونتات هقات يمدلو حجي نجزيو رسعوه هونيم بزعبان إيرسراين قد دايلا حسب أنا أمبر كتحيزهم يم نيرو كلنا معكنات زينا ፖለቲከኛታት ብዛዕባ እዚ ጉዳይ ኤርትራ ምዛረብ ነይሮም ብሳዕቂ ምዛረብ ነይሮም قلتلو እቲ ሓደ ነገር ክንርድኦ ዘለና እስራኤል ንኤርትራውያን ከም ስደተኛታት ኣይኮንት ተቀቢላቶም ዘላ ከም ወረርቲ ገሊኣ ተእትብሎም ከምዚ ኢንፊልትሬትስ እዮም ዶ ኢንፊልትሬተርስ ከም ወረርቲ ገሊኣ ተቆፅሮም ሕጂ ሰሊኾም ዝኣተው ብሰሊኾም ዝኣተው ገለ በቃ ናይ ቁጠባ ፀገም ዘለዎም ገለ መልታት እያ ትብሎም ሕጂ ሓደ መዓልቲ ክኸድላ እያ ትደሊ እምበር ኣኸፍ ክብሉ ይደልዮም እያ ሓደ ዝተዓዘብኩ ፍሉይ ነገር ግን ኣብ መንጎ ኤርትራውያን ዝውግእ ምስ ተላዕለ ብዙሓት ኤርትራውያን ብእስራኤል ከማርሩ ፀኒሖም ኣብዚ እዋን እዚኣ እስራኤል ይድግፉ ኣለዉ ኣብቲ ግጭት ማለት እዩ ብዙሕ ምክንያታት ክህልዎ ክእል እዩ ካልእ ጎኒ ጎኒ ዝተዓዘብክዎ ከዓ ናይ ኤርትራ ማሕበረሰብ ኣብ እስራኤል ዘለው ብፍላይ ናይ ብርጌድ ንሓመዱ ብዝብል ስም ዝተጠርነፉ መንእስያት ሰማያዊ ማልያ ገይሮም ነቲ ብሰንኪ ኩናት ዝተመዛበለ እስራኤላዊ ሓገዝ ኣብ ምብፅፃሕ ወይ ካልእ ኣገልግሎታት ኣብ ምሃብ ናይ ወለንታ ስራሕ ክሰርሑ ተዓዚብና እዚ ኔጌቲቭ ድዩ ክፈጥር ወላ ፖዚቲቭ ከም ግቡእ ፖዚቲቭ እንዲ ክፈጥር ዝግብኦ ግን እቲ መንግስቲ በዚ ክፅሎ ክእል ድዩ መንግስቲ ናይ እስራኤል መንግስቲ ዝኣክል እኳ ከምዚ ዝፅሎ ኮይኑ ኣይመስለኒ ማለት መንግስቲ ዝኣክል ምናልባት ቁርተይ ከምዚ ኣፍልጦ ህቦ ኾን ምናልባት እውን ምሻሎ ከም ኣፍልጦ ወይ ከም ምሕዝነት ከም ሶሊዳሪቲ ከም ገለ ክርእይዎ ክእሉ ኾኑም ይብላና ከምዛ ዓብይ ናይ ፖሊሲ ለውጢ ዘምፅእ ግን ኣይመስለኒ ምክንያቱ እስራኤል ሲ በቃ ዳርጋ ኣፍሪቃውያን ስደተኛታት ኣይደልን እያ ይድብል ኣነ ምክንያቱ ነቶም ኩሎም ናይ ኣፍሪቃ ባክግራውንድ ኣለዎም እያ ወይ ድሕረ ባይታ ዘለዎም እያ ሽግር ትፈጥረሎም እምበር ካብ ሙሉእ ዓለም መፂኡ እኮ ብእስራኤል ዝሰርሕ ሰብ ሰሪሑ ነዓዱ ከይድ እዩ ኣብዚ ናህና ግን ናይ ኤርትራውያን ጉዳይ መብዛሕትኡ ንዓዱ ክምለስ ኣይክእልኒ ምክንያቱ ዓዱ ምስ ተመሰ ዘጋጥሞ ሽግር ስለ ዘሎ ሕጂ እዚ ናይ ብርጌድ ንሓመዱ ዝሕግዙ ዘለው ፅቡቅ ነገር እዩ እዚ ኣሉታዊ እወታዊ ነገር እወታዊ ይሓስብ ከምዚ ለውጢ ዓብ ዘምፅእ ግን ኣይመስለኒ ንድዒ ምናልባት ኣይፍለጥን እዩ ግን ምክንያቱ ኣብ ኢሜጅ ይቀይሩ ኸውን ኣብ ግዜ ሽግርካ ዝሓገዘካ ሰብ ኩሉ ግዜ ብርቱዕ ጎኒ ማለት እዩ ወይ ኣላይ ከምኡ ጥራይ ዘይኮነ ጎነፅ ከም ጎነፃውያን ጥራይ ክግለፅ ፀንሐ ሕብረተሰብ ለካ ሰብኣውነት እውን ኣለዎ ማለት ጎነፅቲ ፖለቲካ ስለ ዝደፍኦ ናብ ጎነፅ ዘምርሐ እምበር ጎነፃዊ ኮይኑ ኣይኮነን ኣብቲ ሕብረተሰብ ኣብ ሽግሩ ኣብ ፅቡቁ ሓደ ክፋል ናይ ኢንቴግሬሽን እንድዩ ኣብ ኩሉ ናይቲ ሕብረተሰብ ናይታ ትነብረላ ሃገር ምውሳእ ሓደ ክፋል ኢንቴግሬሽን እዩ እዞም ኤርትራውያን ከዓ ዝገበርዎ ኣበርክቶ ምናልባት ኣብ ልዕሊ ህዝቢ እስራኤል ፀልእ ከም ዘይብሎም ዘርኢ እወታዊ ስጉምቲ እዩ ዝብል መደምደምታ እዩ ዘለኒ ንዓይ ተነብረላ ዓድኻ ዓድኻ ብዙሕ ግዜ እኳ ንኣብነት ኣነ ስዊዘርላንድ ሽግር ተዘጋጥማ ቀዳዲመ ኣብቲ ቅድሚ ግንባር ክጠጠሙ ዝበልኩ ምክንያቱ እቲ ፍልልዩ ግን ከምኡ ይኮነን ኣብ እስራኤል እታ ሃገር ነቲ ኤርትራዊ ሕማቕ ኣተሓዛ እያ ሒዛቶ ናይ ወረቐት ፀገም ኣሎ ናይ ኩሉ ተሓዛ ማለት ሴግሪጌሽን ኣሎ ይረኣየካ እዩ ስዊዘርላንድ ከምኡ ይኮነን ክኸውን ይኽእል እዩ መጥሉ ዞባ እኮ ከም ጌቶ ዓይነት ኮይኑ ዘሎ ዳርጋ ዝመስል ኣነ እኳ ብዙሕ ኣብ ደገ ስለንሪኦ ከድካ ነርካ ስኻ ኤማ ሪእካ ነርካ መስለኒ ከይደ ነይረ እስራኤል እሱ ይኮነን ከምኡ ዝገብረካ እኮ ትነብረሉ ሲስተም እዩ ኣብ ኩሉ ንኣብነት ገዛ ክትካረ ዘይትኽእል እንተኮይንካ ኣብ ዝደለኻዮ
ቁጠባ ዝሰርሐካዮ ገንዘብ ድላይካ ክትገብሮ ዘይትኽእል ክትገዝእ ዘይትኽእል ተኾይንካ ወረቓቕቲ ብስርዓት ዘይብልካ ተኾይንካ ከይፈተኻ ናብ ሓደ ደረጃ ከም ትእከብ እዩ ዝገብረካ ምናልባት እሱ ሲስተም ናይቲ ሃገር እዩ ስለዚ እዩ ከምዚ ዓይነት ክስተት ከጋጥም ከሎ እቲ ኤርትራዊ ኮሚኒቲ እወታዊ ኣበርክቶ ክገብር ከሎ ንኢንቴግሬሽን ቁሩብ እዩ ሳቶም እዮም ድንፅልዎ ደሎ እምበር ንኢንቴግሬሽን ቁሩብ እዩ ከም ሓደ ተነፂሉ ተባእሳይ ሽግር ፈጣራይ ጥራሕ ክሪእዎስ ኣይግባእን እዩ ነይሩ هو زي نيلكا ግን ትነብረሉ ሃገር ትሰርሓሉ ሃገር ትበልዓሉ ሃገር ትቕመጠሉ ሃገር ቅመጠሉ ምዃኑ ተርፎኒ ኣብዚ ግን ክንጠቕሶ ዘለና ማለት እዩ ብዘይ ቃል ዓለም ሰብ ከዓ ብሃይማኖት ርኦ እዩ ነዚ ዝገርመካ ብሃይማኖት መልክዕ ይርኦ እዩ ንኣብነት ኣማነ ክርስትና ዝኾነ ንእስራኤል ይሕግዝ ኣማነ እስልምና ዝኾነ ንፍልስጤም ይሕግዝ ኣዝዩ በቃ ዝንቡዕ ዝኾነ ረኣይ ኣሎ ኣብዚ ኣነ ወላ ብሶሻል ሚድያ ክሪኦ ከለኹ ሕጂ እቲ ሰብሲ ብሃይማኖት ተደሪቑ ይድሕግዝ እምበር እንታይ ሽግር እቲ ናይቲ ሃገራት ናይዘን ክልተ ሃገራት ክንብለና ይኽእልና ናይዘን ክልተ ወገናት ሽግር እንታይ እዩ ትመበቀሉ ንምንታይ ኣብ ዝበፂሑ ኣሎ ሕራይ ዓወት ኣመዛዘሚ ገፅና ኢና ንኸይድ ዘለና እስራኤልን ፍልስጤምን ኣብዚ እስራኤል ካብ ሃገር ካብ ተቆም ካብ 1948 ኣትሒዛ ክሳብ ዝእዋን እዚ መጀመርያ ምስ ጎረባብታ ብፍላይ ከዓ ምስ ፍልስጤም ኣብ ክልተ ሓደ ብምዕራባዊ ገማግም ሓደ ድማ ብቃዛ ዝተፈልየ ክልተ ብዝርከቡ ድሒሮም ነቲ ንምዕራባዊ ገማግም ዝሓዙ ያሲር ዓራፋት ዝመርሖ ፋታሕ ክኾን ከሎ ቃዛ ከዓ ብሓማስ ተታሒዙ ማለት እዩ ሓማስ ነቲ ፖለቲካዊ ቃልሲ ብዙሕ ኣይደግፎን ኣብቲ መጀመርያ ብጎነፅ ክቕፅል እዩ መሪፁ ፈታሕ ከዓ ብዲፕሎማሲ ስጋዕ ዝካሎ ከይዱ ግን ስቲል ሃገረ ፍልስጤም ኣይቆመትን እዚ ሕጂ ተወሊዑ ዘሎ ኩናት እንታይ እዩ ክፈትሕ ሃገረ ፍልስጤም ንምቋም የሰናኽል ድዩ ወላ ይሕግዝ ኣነ ብዙሕ ግዜ ኣብ ዝርርብ ኣብ ዝነበሩሉ ግዜ ክልቲኦም ወገናት እዚ ክልተ ሃገራት ሶሉሽን እዮም ዝሰማምዑ ነይሮም ብፍላይ እዚኦም ፈታሕ ማለት እዩ ክልተ ሃገራት ብሓባር ዝነብራሉ ምስማዕ እዩ ከም ዝበልካዮ ከዓ ሓማስ ነዚ ኣይሰምዖን እዮም ወይ ኣይሰማምዑሉን እዮም ፈፂሞም እስራኤል ትበሃል ሃገር ከምዘየላ እዮም ወይ ከዓ ከምዘይ ትህሉ ኣይኣምኑላን እዮም ሕጂ እስራኤል ከዓ ንዕኦም ከዓ ከም ተቃለሲ ዘይኮነ ከም ናይ ግብረ ሽበራውያን ከምታት እያ ትሪኦም ማለት እዩ ስለዚ ምስኦም ኮፍ ኢላ ክዛረብ ኣይትመርፅን ወይ ኣይትደልን እያ ሕጂ እዚ ሽግር እዚ እንታይ ዝኸውን ዘሎ ክልቲኦም ደይ ነንሕሕዶም ኣይፋለጡን እዮም ክንታይ ክንብሎ ንኽእል ከምዚ ሪኮግናይዝ ኣይግበሩን እዮም ሪኮግናይዝ ኣይቀባእዋ እቲ ኣፍልጦ ሂቦን እዩ እቲ ነቲ ኣፍልጦ ሂቦን እዩ ኣይወሃሃቡን እዮም ኣፍልጦ ዘይወሃሃቡ ሰባት ተቀራርቦም ኣይትኽእልና ተቀራርቦም ኣይትኽእልና በዓል ሓማስ እዚኦም ታሽሙዕሹ እትዮም ፈታሕ ይዕሹ ይዘራረቡ እዮም ነዊሕ ደኺሞም እዮም ግን ሓቂ ዘረባ ምዕራስ ተውዒልና ከማን እኮ ሕጂ ብዙሕ ግዜ ናይ እስራኤል ጥራይ ንርኢ ኮይና እምበር ፍልስጤማውያን እውን ከም ሰባት ክነብሩ ናይ ምንባር መሰል ኣለዎ ብፍላይ እቲ ህዝቢ እዚ ንኣብነት ኣብ ቃዛሲ ልዕሊ 2 ሚልዮን ሰብ እዩ ኣብታ ንእሽተይ ቦታ ዘሎ 2 ሚልዮን ካብዚኦም 415 ዓመት ዕድመ እዮም ቆልዑት እዮም ማለት እዩ ሕጂ ንኣብነት እስራኤል ትገብሮ ዘላ ደብዳብ ክንደይ ቆልዑት ትቀትል ኣለኹ ትብል ትኽእል ኢኻ ኣብዚ ግዜ እዚ ናይ ግድን ከዓ እቲ ከም ዝረኣናዮ እቶም ሓማስ ዝገበርዎ ሰላማውያን ሰባት ጨውዮም ቀቲሎም ስኢሎም ብዝተመልከተለይ ክንደይ ሰብ ቀቲሎም ከይዶም እዮም ክንደይ ሰላማውያን ሰባት ማለት እዩ ሕጂ ብዙሕ ግዜ ንሓማስ ወይ ከዓ ፍልስጤማውያን ከም ቴሮሪስት እዮም ዝረኣዩ ወይ ከም ግብረ ሽበራውያን እስራኤል ድማ ከም ሃገር ትከላኸል ዘላ ወይ ከዓ መሬታት ትከላኸል ዘላ ኢና ንሪኦ እምበር እስራኤል ትገብሮ ደብዳባት ሓደ ግዜ ዓይኒ ምልስን የብለይ ኣብ መንጎ ህዝቢ ዝነብረሉ እዩ ዕጡቃት ኣብ መንጎ ህዝቢ ኮይኖም ትቅሱ ተኾይኑ ብዙሕ ግዜ ስኒ ዝህሰስ ሰላማዊ ሰብ እዩ ሕጂ እዚ ግጭት እዚ ከዓኒ ናይ ትማሊ ግጭት ኣይኮነን ናይ ኣማኢት ዓመታት ወላ ድሕር ኣብ ታሪክ ናይ በዓል መፅሓፍ ቅዱስ ንዓምነት ድሕር ኬድና ንዓምነት ከም ኣብነት ተወሰነ ድሓን ካብቲ ሃገር እስራኤል ዝቆመ ኩሉ እንተተበገሰ ካብ 1948
هو مو تبقى حيش يكون دحريو زي اكسودوس ناي اسرائيلاوያን نيرو دحريو اب نو እቲ ታሪክ ንድሕሪት ተወሲድናዮ هو ሃገር ዝበሃል ኣብ ዘይነበረሉ ምናልባት ካልእ ኣርስተ ከይነምፅእ هو ግን ተበሊሶም ዝመፁ እዮም እቲኦም ከዓ ናብኡ ዝፀኒሖም ቀደም ብሓባር ነብሩ ነይሮም መሊሶም ግጭት ካብ ቀደም እዩ ነይሩ ከም ሕብረተሰባት ነይሮም እዮም ኤግዚስት ግን ክገብሩ ይከኣሉን ነይሮም እዮም ብሓባር ነይሮም እዮም ይከኣሉን ምክንያቱ እዚ ቀንዲ እዚ ዝሰርዕ ሃይማኖት ኣሎ ከምዚ እንታይ ናክንብሎ ኣይደንቲቲ ናክንብሎ ሓደ ጁሽ በቆል መንነት ብዙሕ ነገር ወተኣሳሰረ እዩ ብዙሕ ነገር ድሕሪእናዮም ከዓ ኣሕዋት እዮም መስለኒ ግን ከዓ ፖለቲካ ከዓ ኩሉ ግዜ ፋሕፋሕ ይደብሎ ሕጂ ብቀሊሉ ዝዕረ ወይ ብቀሊሉ ዝፍታሕ ጉዳይ ኣይኮነን ኣዝዩ ተሓላለኸ ጉዳይ ሕጂ እውን ገና ኣነ ቀልጢፉ ዝውዳእ ኣይመስለኒ ክቅፅል እዩ ክሳብ ሓዲኦም ንሓዲኦም ኣፍልጦ ዘይተዋሃበ እሞ ኮፍ ኢሎም ሰላም ክገብሩ ዘይ ክሳብ ዘይተሰማምዑ ገና ክቅፅል ይመስለና ኣነ እቲ ግጭት ምትፍናን እዚኣ ዘላ ኮይና ጥራይ ዘይኮነስ ወላ እቲ ምትፍናን እውን ከም ዝነበሮ ክቅፅል እዩ ማለት እዩ ድሕሪ እዚ ግጭት ብዛዕላ ወይ ከዓ ከምዚ ሕጂ ንዕዘቦ ዘለና እስራኤል ናይ ባይታ መጥቃዕቲ እያ ትዳሎ ዘላ ናይ ባይታ መጥቃዕቲ ከዓ ልዕሊ 100 ዝኾኑ ታሽምቲ ተታሒዞም ኣለዉ ሰላማውያን ሰባት ጆ ተታሒዞም ኣለዉ እቲኦም ዕጡቃት ኣትዮም ዝወሰድዎም 100 ገለን 120 ከባቢ ሕጂ እስራኤል ዓይነ የብለይ ስነ የብለይ ንድሕራ መጥቃዕቲ ካይዳ እቶም ዜጋታታ እውን ኣብ ሓደጋ ከኣትዮም ስለዚ ከም ቀደም ኣይኮነን ሕጂ እስራኤል 100 ገለን ቅድሚ ሕጂ እንድሕር ዝርከብ ኮንካ ሓደ ወታደር ብሽሕ ፍልስጤማውያን እዮም ቀይሮሞ ሕጂ 120 እስራኤላውያን ብክንደይ ክቀይርዎም ይኽእሉ ወይ ብከመይ ዝሰማምዕዎም ይኽእሉ ሕጂ እቲ ናይ ኣንግል ናይቲ ኩናት ቅየር እዩ وبتعامل أسكافي كم يتحزو مخنياتو إسرائيل توسدو قبل ملسون أزيو زي تمتعت أنا سلزخون نستبلو زل خامي تنقلن وسيدهم إسرائيلون ما يتشحت فلسطينيين أبقى كتطف تخيل يا تمتعت أنا لك على بزغني عود ساعتنا خلال أفريقيا بسومنزي أفريقيا بسومنزي من إسرائيل تحيزنا أبزمت أفريقيا بسومنزي استفلي أرستحيزنا أكسب الرغب سنايو بقى سلام مشت وي سلام كنا إما